መከራ ስቓይ ሓልወና እምበሪ። ራህዋ ዝምነይ፣ ሰላም ዝምነይ፣ ናፍቖት ከኽትም ኣኻፉ ዝምነይ፣ ቆፎና ክመልእ። ሰላም፣ ከመይ ትኾኑ ክቡራት ተኸታተልቲ? ደጊምና ኣብ ኤፍቶን ፖድካስት መጺና ኣለና። ብሓድሽ ፓርቲ፣ ሓድሽ ኣርእስቲ ሒዝና መጺናኩም ኣለና። ፋጬ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ማሕሙዳ። ተዓዘብትና እውን ሰላም ክብሎም ፈቱ። እቲ ናይ ሎሚ ኣርእስትና ሕጂ እውን ካባኻ ይመስለኒ። ሎሚ፣ መቸም፣ ቁሩብ ካብቲ ዘቕረብናዮ፣ ፓርትታት፣ ዝተመልከትናዮ ብዙሕ ነገር ስለ ዘሎ፣ ኣብ ርእይቶ ይኹን ኣብ ካልእ፣ ዝመጸና ዘሎ ፊድባክ ብጣዕሚ ጽቡቕ እዩ። ንኩሎም ተኸታተልቲ እውን ከመስግን ደሊ በዚ ኣጋጣሚ። እቲ ርእይቶታትን ሕቶታትን ናቱ ናይ ባዕሉ፣ ፓርት ክንገብረሉ፣ ተስፋ ገብር። ክንገብር ኢና ከምኡ ማለት እዩ። እዛ ናይ ሎሚ ግን ሞር ዕላል ኣብቲ፣ ጉዕዞ ድሕሪ ማሕበር ዝነበረ ከመይ እዩ? ማሕበር ተንኪፍኩማ፣ ብዛዕባ እታ ማሕበር ተዛሪብኩም፣ ድሕሪኡ ከ እንታይ ጌርኩም ገለ ዝብል ስለ ዘሎ፣ ኣብኣ ድሕሪ ማሕበር ዝሰራሕናዮ ብሓባር እውን፣ ናይ ሓባር ተመክሮ እውን ስለ ዘለና ከመይ፣ ከም ዝሰራሕና፣ ኣብኡታት ተናኸፍና፣ ኣብ ኤፍቶን ዘራኸበና እውን ቅድሚ ሕጂ፣ ቅድሚ እዚ ፖድካስትስ ካልእ ስራሓት ከም ዝነበረ፣ ያ። እታ ኤፍቶን ሲ ብፖድካስት ጥራይ ኣይኮናን መጺናያ ዘለና እዋ። ንኽብል ደልየ እየ። ኣብኡ ተተዛረብና እንታይ ይመስለካ? ጽቡቕ እዩ። እቲ ውልቃዊ ተመክሮ ንኻልእ፣ ሰብ ኣብነት ክኸውን ስለ ዝኽእል፣ እዋ። ኣብኡ ክንዛረብ ጽቡቕ እዩ። ያ፣ ሕጂ፣ መሰረቱ ኣነ ቁሩብ ክተንክፋ ዝደሊ፣ ቅድሚ እቲ ማሕበር ኢና ንፋለጥ ነርና። ኦልሞስት 9 ዓመት ኮይኑ ኣሎ ሜይቢ። ስራሕ ግን ብልክዕ ሞር ዘቀራርበና ኣብ ስራሕ፣ ኣብ ናይ ስነ ጥበብ ስራሓት ኣብታ ማሕበር እያ ነይራ። ያ። ማሕበር ስነ ጥበበኛታት፣ ኤርትራውያን ንፍትሒ ትብል ዝነበረት፣ ኣንፎርቹኔትሊ ዘይቀጸለት። ድሕሪኡ ዝመጸ ነይሩ። ሕጂ፣ ኣብቲ ማሕበር ክንኣቱ ከለና ዓቢ ራእይ፣ ሓሳብ፣ ፕሮጀክት ሒዝና ኢና መጺና። ነነፍሲ ወከፍ ሰብሲ ናቱ ራእይ ነይርዎ። ኣብቲ ማሕበር ክሰርሖ ዝደሊ እወ። ነገራት ማለት እዩ። ኮይኑ ግን ከም ኩሉ፣ ናይ ናትና ማሕበራት ናይ ኤርትራውያን ኣብ ዲያስፖራ ዘለዉ ብፍላይ፣ ኣይቀጸለን። ተገማሚዑ ያ። ገለ ተሪፉ ማለት እዩ። ሕጂ ኣብኡ ብዙሕ ከድህብ ኣይደልን። ግን ሓንቲ ትዝ ዝበለትኒ ነገር ኣላ። ኣብዚ ናይ ዝሓለፈ፣ ብዛዕባ እቲ ማሕበር ሰባት ምስ ተዛረቡኒ፣ እንታይ ዘይቀጸልኩም፣ ከመይ ኮይኑ ገለ ዝብል፣ ዝዝክራ ነገርሲ፣ ኣብ ሓደ ዓዲ ኤርትራውያን ተኣኻኺቦም ማሕበር ገይሮም ናብቲ ዝቐርብ ኣካል ምስ ቀረቡ፣ "እቶም ቦርድ ዘለኹም ክንደይ ሰባት ኢኹም?" ኢሎሞም። ኦኬ። ሕጂ "ሸሞንተ ኢና።" "ኣይ፣ ሸሞንተ ጽቡቕ ኣይኮነን። እውን ሸውዓተ እውን ትሽዓተ ግበርዋ። ናብ ክልተ ምስ ተገማዕኩም ሲ ቁሩብ ታሽሙ ክህሉ፣ እወ፣ ሓደ ፕላስ ዋን ክህሉ ምእንቲ" ገለ ኢሎሞ። ሕጂ ከምኡ ኮይኑ ናይ ዕድል ነገር፣ እቲ ማሕበር ኣይቀጸለን። እወ፣ እቲ ኣብ ያ። ብዙሕ ግዜ ዘጋጥም ነገር እዩ። ማሕበር እዚኣ ኣብቲ ናትና ርክብ ዝነበረ እውን ከምኡ ዓይነት ተመሳሳሊ ዘረባ ሰሚዐ። ያ። ምኽንያቱ ኣብ ሽወደን ሲ፣ 10 ድየን ገለ ኣለዋ ንማሕበራት ንምቋም ዝደፍኣ ትካላት። ናይ ሽወደን ትካላት እውን። ምኽንያቱ ሽወደን ብማሕበር ዝቖመት መንግስቲ እያ። ኩሉ ነገራት ትግበር ማሕበር ሲ ዓቢ ነገር እዩ። ሕጂ 10 ድየን ገለ ኣለዋ ነቲ ማሕበራት ከቑማ ዝወጻ ትካላት፣ ኣብቲ ርክብ ዝነበረ ሓንቲ ካብተን ትካል ኢና ንሕና፣ ረኺብና ነርና። ስለዚ ኣብቲ ርክብ ሲ ከምኡ ዓይነት ተመሳሳሊ፣ ዘረባ ሰሚዐ ነይረ። እወ፣ ወላ እቶም ወጻእተኛታት ሲ እቲ ኣካይዳ ናትና ጸቢቖም ፈሊጦም ኣለዉ ማለት እዩ። እቲ ናይ እወ። ምግምማዕ ታሪኽ ዘሕዝን እዩ። ብማሕበራት ጥራይ ዝጀመረ እውን ኣይኮነን። ካብቲ ሰውራ ኣትሒዙ እውን፣ ነይሩ እዩ። ኣብቲ ታሪኽ ናትና ዝጸንሐ፣ ዝሰረጸ፣ መሊሱ ክሳብ ሕጂ ዝቕጽል ዘሎ እዩ፣ ኣንፎርቹኔትሊ። ኣብኡ ይኮና እናድሂብና ክንዛረብ፣ ድሕሪኡ ዝመጸ ስራሕ ከመይ እዩ? እንታይ ጌርኩም? በብውልቅኹም ዲኹም ቀጺልኩም? ወይስ ካልእ ትካላት፣ ኣሎ? ወይስ ናብ ካልእ ማሕበር ኬድኩም ገለ ዝብሉ ኣለዉ? ኣብኣ እንተነድህብ። ያ፣ ሕጂ እቲ ብውልቂ ዝገበርናዮ ነገር ንሰብ ንምንጋር ገለ ዘይኮነ፣ ዝጠቅም እውን ኣይኮነን። ምስቲ ክንገብሮ ዝግብኣና ነገራት ግን፣ ሰባት ሲ ተኣኪብካ ጥራይ ዝግበር ነገር ለውጢ ከምፅእ ይመስሎም እዩ። ግን ክልተ ሰባት ኮይኖም እውን ለውጢ ከምፅኡ ክእሉ እዮም። ሓደ ዓብ ለውጢ ሓደ ሰብ እውን ንለውጢ ሲ ጥራይ ብፖዘቲቭ መንገዲ ምብጋስ እዩ ዘድልየካ። ስለዚ ብድሕሪ እቲ ማሕበር ካብቲ ማሕበር ክንረኽቦ ዝገመትናዮ ወይ ኣብኡ ዝነበረና ራእይ ካብኡ ተበጊስና ገለ ነገር ምግባር ዶ ይከኣልን ኢልና ሓደ ፕሮጀክት ኣበጊስና ነርና። እሱ ከዓ እቲ ናይ ኮፒራይትን ናይ ዕዳጋን መሰል። ሕጂ ኦፍ ኮርስ ኣነ ከም ኤርትራዊ ሓሲበ እያ እታ ሓሳብ መጀመርያ ከበግሳ ከለኹ ኣብ ሽወደን። ግን ነቲ ምስ ትካል ክዛረብ ምስ ጀመርኩ እንታይ እዮም ኢሎም ብኣፍሪቃ ደረጃ ደይከውን ንምንታይ? ኦፍ ኮርስ ከዓ ከምኡ ይኸውን ዘለዎ፣ ምክንያቱ ኣብ ኤርትራ ጥራይ ለውጢ ክመፅእ ኣይክእልን እዩ። እቲ ናይ ዕዳጋን ናይ ዓለማዊ፣ እቲ ዓለማዊ ካይዳ ናይ ዕዳጋን ናይ ኮፒራይትን እንተ ደኣ ከተእትዎ ኮይንካ ሲ ኣብ ኤርትራ ጥራይ ክኣቱ ይክእልን እዩ። ኣብ ኩሉ ኣፍሪቃ እዩ ክኣቱ ዘለዎ። ስለሱ ብኣፍሪቃ ደረጃ ዘይከውን ተባሂሉ። ሕጂ ብኸምኡ ኢና መጀመርያ ክንብገስ ከለና ሽዑ እቲ ኮኔክሽን ኣብ ኣፍሪቃ ወይ ከዓ ትካላት፣ ገለ ትካል ኣብ ኣፍሪቃ ማለት ሲ ናይ ተሓጋጊዝካ ናይ ምስራሕ ወይ ከዓ ብሪጅ የድሊ ነይሩ። ኣብኡ ኣፍሪካይሮ ብወገንካ ስለ ዝነበረት ከም ትካል ብዙሕ ስራሓት ዝሰርሐት ገለ ነገራት እውን ካብኡ ክንዛረበሉ ደስ ምበለኒ። እሳ ስለ ዝነበረት ብኡ ቢልና ነታ ሓሳብ ተኻፊልናዮ ማለት እዩ። ከምዚ ኢሉ እዩ ዝብገስ። እቲ ቀንዲ ናይቲ ኣብቲ ማሕበር ዝነበረ ዓብ ነገር፣ ብዙሕ ነገር ኣሎ እንድዩ ክቕየር ዘለዎ፣ ግን ከም ስነ ጥበባዊ መጠን ዝረኣዩ ፀገማት እውን ብዙሓት ስለ ዝነበሩ እቲ ናይ ኮፒራይትን ናይ ዕዳጋን፣ ምክንያቱ እቲ ስነ ጥበብ ነብሱ ክኢሉ ጠጠው ተዘይሉ ኩሉ ግዜ ኣነ ዝብላ ንብዙሓት ዋላ ክንዛረብ ከለና ገለ ናይ ፕሮፓጋንዳ ኮይኑ ዝተርፍ እቲ ስነ ጥበባዊ ሞር ናብቲ ፕሮፓጋንዳ ዝኸይድ ናይ ዝኾነ ፖለቲካ መሳርሒ ዝኸውን እቲ ስነ ጥበብ ብክልተ እግሩ ጠጠው ስለ ዘይበለ እዩ፣ ብዕዳጋ ብካልእ ወገኑን። ስለዚ ንህዝቢ ከገልግል ተኮይኑ እቲ ስነ ጥበባዊ ብክልተ እግሩ ጠጠው ክብል ኣለዎ። ምክንያቱ ካብ ድኾነ ወገን ዘይፅበ ክኸውን ኣለዎ። ስለሱ ካብ ዝኾነ ነገር ንኸይፅበ ከዓ እቲ ናቱ ዕዳጋ እቲ ኮፒራይት ምስ ተዓረየ እቲ ዕዳጋ እውን ክረክብ ስለ ዝኽእል፣ እቲ ዕዳጋ እውን በቲ ናይ ዓለም ደረጃ እንተ ደኣ ሒዝዎ ብኡ መንገዲ ተኸይዱ ክዕወት ስለ ዝኽእል ነዚአን ኣትኪልና ኣትሊስት ክንሰርሓለን ዝብል ማለት እዩ። ብድሕሪ እቲ ማሕበር ተስፋ ምስ ቆረፅና ማለት እዩ። ኣብኡ ጠጠው ምስ በልናስ ተሓፂርና ጠጠው ክንብል ስለ ዘይመረፅኩ ማለት እዩ። ያ ኣብኡ በፂሑ ብድሕሪኡ እስኻ ምስ ተኻፈልካዮ እቲ መንገዲ ትፈልጦ ኢኻ። ዝገበርናዮ እያ። ሕጂ ሞር ሰብ ክፈልጦ ከማን ፅቡቅ እዩ ማለት ናይ ሾደን ወይ ናብ ሾደን ዝተመዝገበ ትካል ኤፍቱን ከምኡውን ምስ ናይ ሾደን ካልኣይ ትካል ኮይኑ ኣብ ኣፍሪቃ ወርክሾፕስ ከምኡውን ታሽሙ ኣስተምህሮ ብዛዕባ ኮፒራይትን ናይ ማርኬት ናይ ስነ ጥበብ ማለት እዩ፣ ወይ ናይ ሙዚቃ ስፔሻሊ እዩ ነይሩ እቲ ኣርእስቲ ማለት እዩ። ካብኡ ብምብጋስ ኣነ ኣብ ኣፍሪካይሮ ስለ ዘለኹ ብዚ ዝነበርኩ ብዚ ኣለኹ። ሕጂ እውን ናትና ትካል ሞር ኣፍሪካይሮ ኣብ ሙዚቃ ዝተዳሃበ ኮይኑ ዝተፈላለዩ እውን ካልእ ናይ ስነ ጥበብ ነገራት ዝግደስ ትካል ኮይኑ ሞር ኣብ ናይ ኣፍሪቃ ሙዚቃ ከመይ ገይሩ ከም ዝምዕብል ኣብ መንጎ ናይ ኣፍሪቃውያን ሙዚሽያንስ ከመይ ጌርካ ኮላቦሬሽን ከም ትፈጥር ካብ ዝብል ብዙሕ ስራሓት ሰሪሕና፣ ብዙሕ ዝተፈላለየ ነገራት እውን ከም ኣልቡማት ካልእን ሰሪሕና ነርና። ኣብኡ እውን ዝወሰድናዮ ብልጫታት ነይሩ ኣብቲ ግዜ እቲ። ኣፍሪካ ሂሮ ዋን ትብል እታ ቀዳመይቲ ኣልበም ምስ ሰራሕና ማለት እዩ። ልዕሊ 11 ሃገራት፣ ካብ 11 ሃገራት ዝመፁ ሙዚሻንስ ዝተኻፈልዋ ሚክስ ዝኾነት ኣብ መንጎ ናይ ኣፍሪቃን ናይ ሚድል ኢስትን ሙዚቃ፣ ኤስተርያን ኣፍሪካን ሙዚክ ሚክስ ገይሩ ብሓደ ዘምፅእ ነይሩ ሓሳብ። ብኡ ንሰርሕ ነርና። ስለዚ ካብቲ እስኻ ዝሓሰብካዮ ወይ ዝጀመርካዮ ስራሕ ርሑቕ ኣይነበረን ማለት እዩ። በዚ መንገዲ ድማ እቲ ተኾልፈ ስራሕ ናይ ማሕበር ብካልእ ሩል፣ ወላ ናይ ኢንዲቪጁዋልስ ሩል ይኹን ክንቅፅሎ ከም ንኽእል ኢልና እቲ ዘይተሳለለ ስራሓት ብሓንሳብ ጀሚርና ገለ ክፋል ካብኡ ሰሪሕና ማለት እዩ። ንክልተ ግዜ ክልተ ስራሓት፣ ክልተ ወርክሾፕስ ተገይሩ ማለት እዩ። ምስ ዝተፈላለዩ ሙዚቀኛታት፣ ሰብ ጥበብ፣ ዝተፈላለዩ ካብ ዝተፈላለያ ሃገራት ናይ ኣፍሪቃ፣ ካብ ግብፂ፣ ካብ ሃገራት ዓረብ ዝመፁ፣ ከምኡውን ምስቶም ካብ ሽወደን ዝመፀኹም ሽዑ ኣብቲ ግዜ እቲ ናይ ሓባር ስራሕ ሰሪሕና ነርና ማለት እዩ። እዚ ስራሕ እዚ እውን ቀፃሊ እዩ። ኣብ ዝመፅእ እውን ካልእ እወ፣ እቲ ዝነበረ ምንቅስቃሳት ኣብ ናይ መፅናዕታዊ ፕሮጀክት ዝነበረ እዩ። ኤግዛክትሊ። ባይ ዘ ወይ መንግስቲ ሽወደን እውን ፍቓድ ሂብና፣ ገለ ሓገዛት እውን ረኺብና ብኡ ኢና ነቲ ነገር ጌርናዮ። እቲ ባህ ዝበለና ኣብኡ ዓበይቲ ማሕበራት፣ ናይ ዓበይቲ ሬድዮታት፣ ዋላ እውን ናይ ኑብያን ሓደ ፕሮፌሰር፣ ሽሙ ይዝክሮን እየ። ኣብኡ ኣነ ብዙሕ እየ ተማሂረ ካብታ ፕሮጀክት ባይ ዘ ወይ። ኩላትና። ሕጂ ኣብቲ ናይ መፅናዕታዊ ወረቐት ንኸነቕርብ ዝተገብረ ምንቅስቃስ እዩ ነይሩ እሱ። ገና እቲ ዝፅበየና ዘሎ ሕጂ ግብራዊ ዝኾነ ፕላናት፣ ግብራዊ ዝኾነ፣ እወ። ሕጂ እሱ ናይ ድህሰሳ እዩ ነይሩ እቲ ቀዳማይ። እንታይ ከም ዝጎድለና ሞር ፈሊጥና ማለት እዩ። ብኸመይ ከ እቲ ሙዚሽያን ወይ ድማ እቲ ስነ ጥበበኛ ኢን ጀነራል ተቋዳሲ ናይቲ ስራሕ ናቱ ኸውን። ንምንታይ መብዛሕቶም ሙዚቀኛታት ብፍላይ ኣብ ኣፍሪቃ ናይ ስርሖም ፍረ እውን ፃማውን ኣይረኽቡን እዮም። ብሰንኪ እዚ ጉዳይ ናይ ኮፒራይት ዘይምፍላጥ ካልእ ካልእ ነገራት ኣብ ግምት ብምእታው ኣብዚ ዝገበርናዮ ዓብ ዳህሳስ እዩ። እቲ ዝቐረበ መፅናዕታዊ ወረቐታት ብጣዕሚ ኣገዳሲ እዩ። ክሳብ ሕጂ እውን ዝተፈላለዩ ሙዚቀኛታት ሰብ ጥበብ ምሳይ ይራኸቡ እዮም ዘይትቕፅልዎ ገለ ብሉና። ስለዚ ኣብኡ ዝተሰርሐ ስራሕ ብቐሊል ዝረኣይ ኣይኮነ። ንሕና ስለ ዝሰራሕናዮ ዘይኮነ፣ ኣጋጣሚ ኮይኑ እዚ ከምዚ ዓይነት ኦፖርቹኒቲ ስለ ዝተረኽበ እዩ። ሕጂ እታ ኦፖርቹኒቲ ካብታ ማሕበር ዝቐሰምናዮ ነገር እንታይ ኣሎ መሲልካ? ኣብ ሓደ ሓደ ኤክስፒሪየንስ ካብቲ ናይቲ ቦታ ወይ ናይቲ ኢቨንት ፅቡቕ ነገር ትረኽቦ፣ ካብቲ ጌጋታት ትመሃሮ ዝሓሸ እዩ። ወይ ሞር ታሽሙ ኸውን። ሕጂ ካብቲ ጌጋታት ተማሂርና ህይወትካ ክትቅፅል ከም ትኽእል። ኩሉ ሻብሲ ናብ ሓደ ማሕበር እውን ናብ ሓደ እኩብ ሰብ ጥራይ ታሽሙ ጌርካ ተሞርኪስካ ክትከይድ ኣይግድን፣ ግድን ኣይኮነን። ሕጂ በይንና ዝሰራሕናዮ ስራሕ ሞር ኣድማዒ ኮይኑ ኣብታ ማሕበር ሓንቲ ተሰርሐ ስራሕ የላን። ሓንቲ ሜይቢ ሓንቲ ደርፊ እያ ተገይራ፣ እሳ እውን እታ ቀንዲ መባእሲት ኮይና መፅያ ማለት እዩ። ኤኒወይ ናብኡ ክምለስ ኣይንደልን፣ ግን ሞርሲ እዚኣ ክነብርህ ስለ ዝደለኹ እየ። ያ፣ ሕጂ እቲ ነፀብራቕ እንታይ ክወስድ ደልዮ እቲ ኣብ ለውጢ ዘሎ ሰብ፣ ሓደ ናይ ወዲ ምንታይ ሃገር እዩ ዓርከይ ግን ኢራን ድዩ ገለ እዩ። እወ፣ ኢራን። እወ። ዓባስ። እወ። ሕጂ እንታይ ኢልኒ፣ ኣቦኡ ካብቶም ናይ ሪቮሉሽን ናይ ኢራን ዝነበሩ ኣብ ሱሳታት ድዩ ብሓም 79፣ 79። ካብቶም ቀንዲ ናይ ሪቮሉሽን ዝነበሩ ወዳብን ኣዝዩ ብዙሕ ነገር ዝገበረ እዩ ብኡ። እሶም እቲ ስድራ እውን ኣካል ናይቲ ፀገም እዩ ነይሩ። ብዙሕ ፀገም እዮም ረኺቦም ገለ። ሕጂ ብኸምኡ ኣብ ሽወደን ኣክቲቪስት እዩ ኮይኑ። ሕጂ መጀመርያ ኣክቲቪስት ኮይኑ በቃ ይሰርሕ፣ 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 ግን ኣድካሚ ነይሩ። ምክንያቱ ኣብቲ ናይ ሽወደን ሕብረተሰብ ከም ኣክቲቪስት ኮይኑ ምስቲ ቀዳማይ ዓለም እውን ትበኣስ ኢኻ ብገለ ወገን ኣብቲ ብዛዕባ ለውጢ ክትሓስብ ከለኻ። ምክንያቱ ቀዳማይ ዓለም ረብሓ ስለ ዘለዎ ኩሉ ግዜ ኣብተን ድኹማት ድብለን ሃገራት፣ እቲ ሕብረተሰብ ክቕየር ኣይደልዮን እዩ ብዘይቀል ዓለም። ስለዚ እንታይ ዝብል ሓሳብ ኣምፂኡ ሽዑ ኣብ ውልቃውያን ሰባት ትካላትን ኣብ እንሲ እቲ ዝግባኣካ ነገር ትገብር ገለ። ሕጂ እሱ እዩ እቲ ንሕና እውን ዝወሰድናዮ ስጉምቲ ሲ፣ እቲ ክንገብሮ ንኽእል ባዕልና። ማለት ሲ እዚ ኣብ ትካላት ይኹን ኣብ ውልቀ ሰባት ከም ኣርቲስት ዓብዪ ሓገዝ ዝገብር እዩ። ስለዚ እዚ ዓይነት ኩርናዕ እንተ ደኣ ጽቡቕ ከይዱ ናብቲ ለውጢ ናይ ካልእ ዓይነት ለውጢ እውን ሓጋዚ ይኸውን ማለት እዩ። ግን ብዘይካ እዚ ሕጂ ሲ እንታይ ምደለኹ ነይረ መሲልካ? ብዛዕባ ማሕሙድ ማለት ሲ ኣነ ስለ ዝፈልጠካ ስለ ንዕልል ብብዙሕ ኣርእስታት ገለ ብዙሕ ነገር ፈልጠካ እየ። ግን እቲ ሰማዒ ኣነ ካባኻ ብዙሕ ክረክብ ደልየ። ሕጂ ቁሩብ በቲ ከም ማሕሙድ ከም ጋዜጠኛ ኣዝዮም ዓበይቲ ስራሓት ዝሰራሕካዮም ኣለዉ ወይ ከዓ ብቐሊል ዘይግመት ከም ፕሮጀክትታት ናይ ኣፍሪካ ሂሮ እውን ዓበይቲ ፕሮጀክትታት ዘሳለጥኩሞም ኣለዉ። ብዛዕባ እዚ ቁሩብ ተንዛረብ ነቲ ሰማዕ እውን ሸር ተንገብሮ ደስ ምበለና ኣነ። ወል እዚኣ ዘይትፅበያ ሕቶ እንድያ። እንታይ ብለካ መሲልካ? ብፍላይ ኣብ ናይ ጆርናሊስት ህይወት፣ ጆርናሊስት ኩሉ ሻብ እቲ ልሙድ እቲ ስርሑ እውን እሱ እዩ፣ ሕቶ ምሕታት እዩ። ሕቶ እዩ ዝሓትት ቀጻሊ። እቲ ሕቶ ድማ ሓቲቱ ሓበሬታ፣ መረጃ፣ ኢንፎርሜሽን ይእክብ ማለት እዩ። ዝተፈላለየ መንገዲ ገይሩ ዘለዎ ሓበሬታ ኣምፂኡ ንህዝቢ ፋሕ የብሎ ማለት እዩ። ሕጂ ኣብ መንጎ ክዛረቡ ከለዉ ብዙሕ ኣብ መንጎ ፖሊስን እቲ መርማሪ ናይ ፖሊስን ናይ ጆርናሊስትን ዘሎ ፍልሊ፣ ክልቲኦም ሓበሬታ እዮም ዝእክቡ ብዝተፈላለየ መንገዲ ማለት እዩ። ወላ ሓደ ታሽሙ ሒዞም ሓደ ላይን ሒዞም ማለት እዩ። ኣብ መጨረሻ እቲ ጆርናሊስት ንህዝቢ እዩ ፋሕ ዘብሎ፣ እቲ ፖሊስ ድማ እቲ ናቱ ትካላት ናይ ኢንቴሊጀንስ ድዩ ናይ ካልእ ንዑ እዩ ስርሑ ዝኸውን። ሕጂ እታ ዝዓበየት ሕቶ ንጆርናሊስት እሱ ክሕተት ከሎ እዩ ንክምልስ ኩሉ ሻብ ኣይንፅበይን ኢና። ሃንደበት ዝኾነ። ያ፣ ኣይንፅበይን ኢና። ሕቶታት ክንሓትት እምበር መልስታት ንሕና ክንህብሲ ኣይጥዕመናን እዩ ብዙሕ። ካልእ እቲ ኣገዳስነቱ ሕጂ ድሒረ ክመጻካ እየ፣ ግን እቲ ኣገዳስነቱ ስለ ዝተረኣየኒ እየ እምበር ከም ሰብ ብውልቂ ይርዳእኒ። ሕጂ ብዛዕባ እቲ ዝሰርሖ ስራሓት እውን ገለ ናይ እንተኮይኑ፣ ኣነ ብመሰረቱ ኣብ ብዙሕ ዝነጥፍ ሰብ እየ፣ ከም ሰብ ማለት እዩ። ኣብ ብዙሕ ኢደይ ዘእቱ። ኣጋጣሚ ኮይኑ ተምሃርክዎ ትምህርቲ ፖለቲካል ሳይንስ እዩ። ሕጂ ካብ ንእሽተይ ናይ ጆርናሊዝም ነገር፣ ናይ ጆርናሊስት ንክኸውን ሕልሚ ነይርኒ። ንእሽቶ ከለኹ ከምኡ ራእይ ነይርኒ። ሕጂ ናይ ማትሪኬሽን ገለ ወዲኤ ሳዋ ወሪደ፣ ካብ ሳዋ ንኣስመራ ዩኒቨርሲቲ ተሳሒብና መፂና ነጥቢ ምስ ኣምፀና፣ ገና ከይኣተና ከለና ፍሬሽማን ከለኹ ብዩኒቨርሲቲ ኣጋጣሚ ናይ ስኮላርሺፕ ዕድል ስለ ዝገጠመኒ ንኣልጀርስ ከይደ ማለት እዩ። ኣብ ኣልጀርስ ሕጂ ጆርናሊዝም ክመሃር ዝሓሰብክዎ ኣብ ናይ ሳይኮሎጂ ገለ ኣእትዮምና ሓደ ዓመት ዝኸውን ኣይቀጸልክዎን ኢለ ኢለ ድማ ናብ ፖለቲካል ሳይንስ ኣትየ። ሕጂ እቲ ፖለቲካል ሳይንስ ብዙሕ እንታሽሙ እዩ ዝኸፍተልካ፣ ብዙሕ መንገድታት ዝኸፍተልካ። ገና ካልኣይ ዓመት ከለኹ ኣብ ዩኒቨርሲቲ ጆርናሊዝም ጀሚረ ስራሕ ማለት እዩ። ከም ብልክዕ ተቆፂረ ዘይኮንኩ ከም ተሓጋጋዚ ኮይነ ብዛዕባ ሆርን ኦፍ ኣፍሪካ ገለ ኣብቲ ግዜ እቲ ክፅሕፍ ገለ ጀሚረ ማለት እዩ። እዚ መንገዲ ከፊትለይ ንእሽቶ ከለኹ ማለት እዩ። ገና 20 ዓመት ከይበፃሕኩ ምፅሓፍ ኣብ ጆርናላት ናይ ኣልጀርስ፣ ናይ ኣልጀርያ ጀሚረ ማለት እዩ። ቀፂለ ዳሕራይ እቲ ማስተር ዲግሪ ናተይ እውን ኣብ ፖለቲካል ሳይንስ እየ ገይረዮ፣ ስፔሻሊስት ናይ ሆርን ኦፍ ኣፍሪካ ናይ ኣሜሪካን ስትራቴጂ ኢን ሆርን ኦፍ ኣፍሪካ ዝብል እዩ እቲ መፅናዕቲ ናተይ ነይሩ ማለት እዩ፣ ኣብ MA ዲግሪ ማለት እዩ፣ ኣብ ማስተር ዲግሪ። ኦኬ። ካብኡ ብምቕፃል ኣብ ብዙሕ፣ ማለት ኣብ ብዙሕ ቻናላት ሰሪሐ፣ ኢንተርናሽናል ቻናላት፣ ከምኡ እውን ኣብ ጋዜጣታት መፅሄታት ሰሪሐ እየ ማለት እዩ። ብዙሓት እየን፣ ምጥቃሰን ከማን ኣይዝክረንን ኩለን ከማን። ግን ኣብዚ ሕጂ ግዜ፣ ብፍላይ ኣብዘን 3 ዓመት ከም ተንታኒ ናይ ፖለቲካ ናይ ቀርኒ ኣፍሪቃ ኮይነ ኣብ ብዙሕ ቻናላት ምናልባት ሰብ ኣብኡ እዩ ዝርእየኒ፣ ብፍላይ ናይ ዓረብ ቻናላት ማለት እዩ፣ ከም በዓል ስካይ ኒውስ፣ ከም በዓል ብሉምበርግ፣ ሸርቅ፣ ኣልዓረብያ፣ ጀዚራ፣ ኣልሑራ፣ BBC ባዕሉ፣ BBC ናይ ዓረብ ኣሎ፣ ከምኡ እውን BBC ትግርኛ፣ BBC ኣምሃሪክ ይወፅእ እየ ከም ሓደ ተንታኒ ናይ ሆርን ኦፍ ኣፍሪካ። ስለዚ እዚ እንታይ ገብረኒ ክኢሉ፣ ሞር ናብቲ ፖለቲካ ጥራይ ዘይኮነ ኣብተን ናይ ቀርኒ ኣፍሪቃ ዘለዋ ሃገራት ክግደስ ጀሚረ፣ ብማሕበራዊ፣ ብሙዚክ፣ ብካልእ። ሕጂ ካብቲ ስራሕ ናተይ፣ እቲ ስራሕ ናትና ብጣዕሚ ኣሰልቻዊ እዩ፣ ከቢድ እዩ፣ ኣሰልቻዊ እዩ። ኩሉ ሻብ ወላ ሓንቲ መግቢ እንድሕር ትበልዕ ኮንካ ይስልችወካ። እዋ፣ ያ። ፖለቲክስ ድማ ሕማቕ ኣጋጣሚ ኮይኑ እዚ ናይ ቀርኒ ኣፍሪቃ ፖለቲካ ጥዕና ዘለዎ ፖለቲካ ኣይኮነን። ያ። ስለዚ ኩሉ ሻብ ምስኡ ጥራይ ክትነብር እወ፣ ከቢድ። ምስኡ ክትነብር ጥራይ ትኽእል ኢኻ። ሰብ እውን ማለት ኣነ ሕጂ ካብቲ ዘሰክፈኒ ነገር ኣብ ሓንቲ ቴሌቪዥን ድሕር ክወፅእ ኮይነስ ፀገም ኣሎ ሆርን ኦፍ ኣፍሪካ ማለት እዩ። ያ። ሕጂ ሓደ ዘመደይ ኣለኒ ብለኒ ነይሩ፣ ኣብ ፖስት ድሕር ጌርካ ኣብ ፌስቡክ ገለ፣ ኣብ ቻናል ጀዚራ ድያ ወላ ኣብ ቻናል እንታይ ክወፅእ እየ ተልካስ እንታይ ደኣ ፀገም ተረኺቡ እየ ዝብል። ሕጂ እቲ ሰብ ብኸምኡ ይኣስረካ፣ እቲ ሕማቕ ኣጋጣሚ ማለት እዩ። ያ። ንምንታይ ኣብቲ ጆርናሊዝም ኩሉ ሻብ ሓደ ፎርሙላ ኣሎ፣ "Bad news is good news" ዝብሉ። Which is bad፣ ሕማቕ ታሽሙ ኮይኑ። ግን እዚ በቲ ክፋል ናይቲ ፖለቲካ ክትሪኦ ከለኻ ኢኻ። ካብኡ ክወፅእ እንድሕር ደኣ ኾንካ ካልእ ተወሳኺ ነገር ክሰርሕ ኣለካ፣ ንነፍስኻ እውን ፅቡቕ ምእንቲ ክስምዓካ። ሕጂ ኦኬ፣ ካብዚኣ ክትቅፅለለይ ኢኻ፣ ሜይቢ ናብ ኣርቲ ከይትኣቱ። እወ። ኣብቲ ናይ ጆርናሊስት መንገዲ፣ ኣብቲ ጉዕዞኻ፣ ንኣብነት ምስ ዳርዊሽ ዝተራኸብካሉ ኣጋጣሚ ነይሩ። የስ። ሕጂ ኣነ ከም ፍጹም ክሓስብ ከለኹ፣ መሓሙድ ምስ ዳርዊሽ ተራኺቡ ክብሉንሲ ኣይምኣመንኩን። ያ። ምኽንያቱ እቲ ጸሓፋይ ከምዚ ቀሊል ጸሓፋይ ኣይኮነን። ኣይኮነን፣ ያ። እዚ ዕድል ከመይ ረኺብካዮ? ሕጂ ኩሉ ሻብ ኣብ ገለ ሕቶታት ዝመፀኒ፣ ናብ ናይ መጀመርያ መሓመድ ዳርዊሽ ማሕሙድ ደርዊሽ፣ የስ፣ ንስኻ ስለ ትፈልጦ ያ። ዝያዳ እወ። ከመይ ትገልጾ፣ መን እዩ? ኦኬ። ቅድሚያ እንታይ ክብለካ ደሊ፣ ኩሉ ሻብሲ ሕቶ እቲ ዝሓሸ ስራሕ ሰራሕካዮ፣ እውን ዝሓሸ ኣጋጣሚ ኣብ ህይወትካ ከም ጆርናሊስት ዘጋጠመካ እንተኢሎምኻ፣ ማሕሙድ ደርዊሽ ምርካበ ይብል እየ ኣነ። ከምኡ ኢለ ምልስ እየ ቀጻሊ። እወ። ኣብ ዝሓለፈ ግዜ ኣልዮም ትበሃል ጆርናል ኢንተርቪው ገይረ ነይረ፣ ከምኡ ኢለዮም ማለት እዩ። ማሕሙድ ደርዊሽ ማለት ሓደ ካብቶም ኣብዚ ክፍለ ዘመን እዚ እቲ ዝለዓለ እንታሽሙ ናይ ስነ ጽሑፍ ዘለዎ ገጣማይ፣ ፈለስጢናዊ ገጣማይ እዩ። ዘይተተርጎመሉ ቋንቋ የለን። ኣብ ኩሉ ቋንቋታት ናይ ዓለም ተተርጒሙ እዩ እቲ ስራሕ ናቱ ማለት እዩ። ካብ ዝገርመካ፣ ሓደ ተቓላሳይ እዩ። ንምእንቲ ህዝቡ፣ ምእንቲ ዓለም ከማን ተቓላሳይ እዩ። ማሕሙድ ደርዊሽ ማለት እዩ። ካብቲ ዝገርም ነገር፣ ፈለስጢናዊ ኮይኑ ምእንቲ ኢሹ ናይ ፈለስጢን ዝማወት ሰብ ክንሱ፣ ኤሪኤል ሻሮን፣ እቲ ናይ ፕራይም ሚኒስተር ናይ እስራኤል፣ ፈለስጢናውያን ሲ ኣብ ምንታይ ተቐንኣሎም፣ ኣብ ምንታይ ዘቕንኡኻ ነገር ኣለዎም ድዩ ኢልዎ እሞ፣ የስ፣ ማሕሙድ ደርዊሽ ኣለዎም፣ እሱ እዩ ዘቕንኣኒ ኢሉ። እዚ ጸላኢኻ እትብሎ፣ ቀታሊኻ እትብሎ ዝቐንኣልካ ጉዳይ ማለት። ሕጂ ክሳብ ክንደየናይ ሰብ እዚ ኣገዳሲ ምዃኑ፣ ክሳብ ክንደየናይ ጸላዊ ምዃኑ፣ ክሳብ ክንደየናይ እቲ ዝጽሕፎ ነገር ወላ ንጸላእቱ ዘቕንእ፣ ካብዚ ንላዕሊ ዝና፣ ካብዚ ንላዕሊ ስራሕሲ የለን። ብኡ መንጽር እውን ኣዝዩ ኣስጋኢ፣ ንገለ ሃገራት እውን ኣስጋኢ። ኦፍ ኮርስ፣ ኦፍ ኮርስ። ኣስጋኢ ስለ ዝኾነ እዩ እቲ ጸላኢኡ ጀነራል ሻሮን፣ ፕራይም ሚኒስተር ነይሩ፣ ናይ እቲ ዝዓበየ ውግኣት ናይ ዓረብን ናይ እስራኤልን ዝመርሐ እዩ። ሕጂ ከምኡ ክብል ከሎ ብጣዕሚ ታሽሙ እዩ። ኣጋጣሚ ኮይኑ ብንፍዓተይ ኣይኮነን፣ ብኻልእ ኣይኮነን። ኣነ ፈትዎ እየ ብጣዕሚ ማሕሙድ ካብ ቀደም። ግን ኣጋጣሚ ኮይኑ ዓርኪ ነይርኒ ኣብ ኣልጀርያ፣ ናይ ጸሓፍቲ ማሕበር፣ ናይ ስነ ጥበብ ማሕበር ኣብ ኣልጀርያ ኣቦ ወንበር ዝነበረ፣ ዕዝዲን መይሁብ ይበሃል። ብጣዕሚ ዓርከይ እዩ። ንመጀመርታ ግዜ መቸም ዕድመ፣ ፍልልይ ናይ ዕድመ ብዙሕ ኣሎ። ግን ከም ጆርናሊስት ምስ ረኸብክዎ፣ ገጣማይ እዩ ድማኒ። ሕጂ ኮፍ ኢልና ሻሂ ክንሰቲ ከለናስ ሓንቲ ግጥሚ ናይ ማሕሙድ ጀሚርዋ ማለት እዩ። ዝፈትዋ ግጥሚ። እታ ቀዳመይቲ ማይ ቤት ምስ በለ ኣነ ቀጺለ እየ። ኣብ ርእሰይ ስለ ዝሕዞ ኩሉ ናይ ማሕሙድ ደርዊሽ እዩ። ብዙሕ እውን ይትርጉሞ እዩ ናብ ትግርኛ፣ ሓንሳብ ሓንሳብ ተርጒመ ዘውረድክዎ እውን ኣሎ። ሽዑ ገሪምዎ፣ "ዋእ፣ ንማሕሙድ ደርዊሽ ትፈትዎ? ዋእ፣ መን ኣሎ ንማሕሙድ ደርዊሽ ዘይፈቱ?" ገለ ብሎ። ዳሕራይ እሱ ይጅምር፣ ኣነ ይጭርስ ምስኡ። ኣብ ገለ ጸኒሑ፣ "እዚኣ ኣይትፈልጣን ኢኻ" ብለኒ። ሕጂ ይጅምር፣ ኣነ ድማ ምስኡ ይቕጽል ማለት እዩ። በቃ ብኣኣ እቲ ቀንዲ ዘራኽበና ኮኔክሽን ዝፈጥረልና መንጎና ከም ክልተ ሰባት ማሕሙድ ደርዊሽ ኮይኑ ማለት እዩ። ወላ ኣብ ሜሴጅስ ክንለኣኣኽ ከለና ዝኾነ ነገር ተይለዮ ምስኣ ንዓኣ ትራኽብ፣ ማሕሙድ ደርዊሽ ዝበላ ነገር ጥቕሲ መሪጸ ሰደሉ፣ እሱ ከምኡ ሰደለይ ማለት እዩ። ኣጋጣሚ ኮይኑ እቲ ማሕበር እቲ ንማሕሙድ ደርዊሽ ናብ ኣልጀርያ ንክመጽእ ጸዊዕዎ ማለት እዩ። ዕድመ ተገይሩሉ ሓደ ዓቢ ታሽሙ ክገብር ናይ ግጥሚ ምሸት ማለት እዩ። ሽዑ ይድውለሉ ንዕዝዲን፣ "በጃኻ ሰብዚ ክረኽቦ ኣለኒ።" ሕጂ ዕዘዲን ሕጂ እንታይ እዩ ዘሎ? ናይ ማሕበር ስነ ጥበብ ሓላፊ ኣብ ኣልጀርያ እዩ ነይሩ፣ ኣቦ ወንበር ነይሩ። ዳሕራይ ሚኒስተር ኮይኑ፣ ሚኒስተር ናይ ካልቸር ኣብ ኣልጀርያ ኮይኑ ማለት እዩ። ኣብዚ ግዜ እዚ ግን ናይ ማሕበር ሓላፊ ነይሩ፣ ናይ ማሕበር ስነ ጥበብ። ሕጂ ኣበየናይ ኣጋጣሚ ኢኻ ክትረኽቦ ደሊኻ? እሱ ተጸዊዑ ማሕሙድ ደርዊሽ ንኣልጀርያ ንክመጽእ ዑደት ንክገብር ብህይወቱ ከሎ እዩ። ሕጂ ነፍሱ ምሓሮ። ኣሎ ናይ ግጥሚ ምሸት ዝበሃል ዝገብሩ፣ ንዑ ተዓዲሙ ምስ መጸ፣ "ኣነ ሰብዚ ክረኽቦ ደልየ ኣለኹ" ኢሉ እዩ። ኦፍ ኮርስ፣ ሕራይ ከራኽበካ እየ። ኖ፣ ምርኻብ እኳ ዘይተርፍ እዩ ካብ መጸ። ኢንተርቪው ግን ክገብር ኣለኒ ምስኡ ብሎ። ኢንተርቪው ኣነ ፕሮሚስ ክኣትወልካ ኣይክእልን እየ፣ ግን ክፍትን እየ ገለ ኢልኒ። ሕራይ ምስ መጸ ማሕሙድ ኩሉ ሻብ ዝገብሮ ልሙድ ነገር ኣለዎ። እሱ ድማኒ ምስ ሓንቲ ጆርናል ወይ ሓንቲ መጽሔት ጥራይ ኢንተርቪው ኣይገብርን እዩ። እንታይ እዩ ዝገብር? ፕሬስ ኮንፈረንስ እዩ ዝገብር። ኩለን እተን ጋዜጣታት ኣብቲ ዓዲ ዘለዋ ይመጻ፣ ሓደ መደረ ይስምዕ፣ ዊን ይዛረብ፣ ሕቶታት ዘሎ ይሕተት፣ በቃ ብኣ ትውዳእ። ንምንታይ? ኣብ ታሽሙ ንኸይኣቱ ማለት እዩ። ንሓንቲ ጆርናል ጥራይ ዝህብ እንድሕር ኮይኑ፣ ሻራ ናብ ታሽሙ ከይኣቱ ዝብል። ሕጂ ምስ መጸ ምስ ነገሮ፣ ኖ፣ ኣልጀርያ መጽየ ንኩለን ብሓንቲ ዓይኒ ክርእየን ስለ ዝደለተን ጋዜጣታት ፕሬስ ኮንፈረንስ ክገብር እየ፣ ኣብኡ ይምጻእ ገለ ኢሎም። እንጂ ድውለላይ ከምዚ ኢሉ ድራር ተዓዲሙ ነይሩ ሽዑ፣ "በጃኻ ክመጽእ" ኢለዮ። ኣነ ሽዑ ኣብ ናይ ኣልጀርያ ጆርናል ሰርሕ ነይረ። ኣት ሴም ታይም ድማኒ ናይ ስዑድያ ኣልጀዚራ ትበሃል ጆርናል ነይራ፣ ናታ ወኪል ወይ ኮረስፖንደንት ኣብ ኣልጀርያ ነይረ ኣብቲ ሰዓት። እሞ ኣነ ናይ ኣልጀርያ እኳ ኣይኮንኩን፣ ኣነ ኣብቲ ናይ ስዑድያ እየ ክገብረሉ ኢንተርቪው ዝደሊ ዘለኹ፣ ኣብኡ እየ ከውፅኦ ብሎ። እታ ጋዜጣ ናይ ስዑድያ? ናይ ስዑድያ። ኦኬ፣ ደሓን ምጻእ እሞ ኣብቲ ድራር ንርእዮ ገለ ብለኒ ይኸይድ። ኣይኣመንኩን ኣነ፣ ከምዚ ዝድህሰስ ሰብ ኣይመስለኒ እዩ ነይሩ ማሕሙድ ደርዊሽ። ከይድና ምስ ተዛረብና ኣብ ናይ ስዑድያ ስሒቑዋ። ስዑድያ ሽመይ ኣነ ይሓልፍን እዩ ኣብ ጆርናላት ናይ ስዑድያ ብለኒ። እቲ ግዜ እቲ ምስቲ ዘለዎ መርገጺ፣ ምስቲ ዘለዎ እንታሽሙ ብዙሕ ዓቃቢ ስርዓት ስለ ዝነበረ ኣብ ስዑድያ ኣብቲ ግዜ እቲ ብፍላይ ሽመይሲ ኩልኩል እዩ። ናተይ ፍርያትሲ ኣብ ስዑድያ ከማን ኣየብልን ይብለኒ። ኖ፣ ኖ፣ መን ኢልካ? እታ ናትና ጆርናልሲ ደሓን እያ ገለ ገለ ኢንተርቪው ክገብር እንተኻ ደልያ ኣለኹ። ኤኒወይ፣ ብዝኾነ ብዙሕ ድሕሪ ብዙሕ እንታሽሙ ፍቓደኛ ኮይኑ ንኣልጀዚራ ኢንተርቪው ሂቡ ማለት እዩ። ኢንተርቪው ገይረ ምስኡ። እሶም ከማን ኣይኣመኑን ናይ ስዑድያ ምስ ነገርክዎም፣ "ኣለካ እቲ ድምፂ ኣለካ?" ገለ፣ "እወ ኣለኒ ኩሉ ነገር።" ከምኡ ምስ በልክዎም እንታይ ኢሎም ሽዑ እሶም፣ "ኣይ ኖ፣ እዚ ሲ ታሽሙ ክገብር ኣይክእልን እዩ፣ ከም ኢንተርቪው ጥራይ ክወፅእ ኣይክእልን እዩ" ኢሎም ልዕሊ 20 ዝኾኑ ሰባት ኣፅሒፎም ብዛዕባኡ፣ ብዛዕባ ተመክሮ ናይ ማሕሙድ ደርዊሽ ዝብል ምልእቲ ስፔሻል ናምበር ገይሮም፣ ስፔሻል ኮፒ እንታ ኢንተርቪው፣ ምስታ ኢንተርቪው ተሰንያስ 20 ዝኾኑ ሰባት ብዛዕባ ማሕሙድ ደርዊሽ ካብ ዝተፈላለየ ሃገራት ናይ ዓረብ ፅሒፎም ማለት እዩ። ብኸምኡ ወፂኡ እቲ ኣብ ስዑድያ? እቲ ኢንተርቪው ኣብ ስዑድያ ንመጀመርታ ግዜ ይመስለኒ። ሕጂ ከምዚ ዓይነት ዓቢ ጸጋ ስለ ዝኾነ ድዩ እቲ ናቱ ርኽበት ኣብ ስዑድያ እውን ተፈንዩ እቲ ሽሙ? ወይሲ ቅድሚኡ እቲ ዕጹው እዩ ነይሩ? መብዛሕትኡ እሱ ከም ዝበለኒ፣ ከም ዝነገረኒ እንተኾይኑ፣ እቲ ናቱ ፍርያት ኣብ ስዑድያ የብል ኣይነበረን። ንምንታይ? ብጣዕሚ ዓቃቢ ስርዓት ስለ ዝነበረ እዩ። ሕጂ እኮ ተቐይሩ እዩ እቲ ኣብ ስዑድያ ዘሎ ሲስተም። ግን ሽዑ ኣይሓልፍን እዩ ነይሩ። ግን ኣብቲ መጀመርታ ክስተት ዝጅምረሉ ዝነበረ ናብ ስዑድያ ናብ ቁሩብ እንታሽሙ ምቅያራት ኣብዚ ሪፎርም ዝጀመረሉ ግዜ እዩ ነይሩ መስለኒ። እዚ ግን ቅድሚ እዚ ሕጂ ዘሎ ንጉስ እዩ ጀሚሩ ቁሩብ ሪፎርም ይግበር ኦኬ፣ ነይሩ። እሞ ናቱ ኢንተርቪው ኣብ ናይ ስዑድያ ብከምዚ ዓይነት ደረጃ ምስ ተዘርግሐ ድኾነ ካብኡ ዝሰማዕኻዮ ነገር እወ፣ ኣሎ? ሽዑ እሱ ፅባሒታ ናተይ ከይወፅእ ከሎ ሕጂ እታ ኣልጀዚራ ዝብልዋ ጆርናል መዓልታዊ ጆርናል እያ። ምስኣ ግን ረቡዕ ረቡዕ እትወፅእ ኣላ ሓንቲ መፅሄት ኣላ። ምስኣ ትውዛዕ ማለት እዩ። ኣብኣ እዩ ወፂኡ እቲ ኢንተርቪው። ሕጂ እታ መፅሄት ብሙሉኣ 48 ፔጅ እዩ ዘለዋ። ብሙሉኣ ናይ ማሕሙድ ደርዊሽ ኮይና ወፂኣ ማለት እዩ። ሽዑ መዓልቲ ዓቢ ስእሊ ገይሮም ኣብቲ ቀዳማይ ፔጅ ስእሉ ኩሉ ተፃሕፈ ማለት እዩ። ሕጂ ከይዱ እሱ ጆርዳን ከይዱ ነይሩ። ኣነ ኮንታክት የብለይን ምስኡ። ሽዓ ጥራይ ኢንተርቪው ገይረ ከይደ ማለት እዩ። ሽዑ ኣብ ጆርዳን እንከሎ እቲ ጋዜጣ ዘምፃሉ ሰብ ኣሎ መስለኒ። ከይዱ ምስ ረኣየ እታ መፅሄት ኣብኡ ትሽየጥ ኣብ ጆርዳን ርእይዋ። ስእሊ ናቱ ዘለዋ ሒዙሉ መፂ ማለት እዩ። ሳቦ ሰንቢዱ ማለት እዩ። እንታይ ደኣ ደሓን ድዩ? እዚ ኩሉ ብዛዕባይ ተፃሒፉ ገለ ኢሉ ንዕዘዲን ይነግሮ ማለት እዩ። ዕዘዲን መሂቡ ይነግሮ። ሽዑ ዕዘዲን እዩ ዝነግረኒ። ብጣዕሚ ተሓጒሱ ገለ። ሕጂስ ዝኾነ ምዝጋና ክሰደሎም ደሊ ኣሎ እንቶም ጋዜጣ ገለ ይብለኒ። ኦኬ፣ ፋክስ እዩ ነይሩ ሽዑ። ፋክስ ናቶም ሂበዮ ናብቲ ጋዜጣ ሰዲዱ ማለት እዩ ፅሑፍ። ሕጂ እታ ፅሕፍቲ ዝሰደዳ ኣርእስቲ ናታ ሞይተ ድየ ከይተሰማዓኒ እትብል እያ። ሕጂ ሞይተ ድየ ከይስማዓኒ ማለት ከይተፈለጠኒ እትብል ክንድዚ ነገር ብዛዕባይ ዝፀሓፍሲ ንዝሞተ ሰብ እዩ ከምኡ ዝግበር ኣብቲ ባህሊ ናይ ዓረብ ወናትና እውን ከምኡ እዩ መስለኒ። ኣብ ትግረ ኣምዕል ሓምዴካ ይልምፃእ እብሉኻ። ትምዝገነሉ መዓልቲ ኣይምፃእ፣ ትሞተሉ መዓልቲ ስለ ዝኾነ። ሕጂ ከምኡ ኢሉ ፅሒፉ ኣብታ ቀዳመይቲ ፔጅ ኣውፅኦማ። ከምዚ ምስ ረኣኽዎስ ገሪምኒ፣ ዝሞትኩ ኮይኑ ተሰሚዕኒ፣ ርእሰይ ኢደይ ገለ ሃሰውሰው ኢለ ገለ እዩ ዝብል። ሕጂ ያ እዚኣ እያ እታ ናይ ማሕሙድ ደርዊሽ ኣጋጣሚ፣ ብጣዕሚ ዝፈትዋ ኣጋጣሚ፣ ፍልይቲ ነገር እያ ኣብ ህይወተይ። ሓደ ካብቲ ሕልምታት ናተይ ድማ ሓደ መዓልቲ ኣትሊስት ሓንቲ መፅሓፍ ብዛዕባ ማሕሙድ ደርዊሽ ክፅሕፍ ዊን ፍርያቱ ክትርጉም ናብ ናይ ኤርትራ ቋንቋታት ከም ሕልሚ ኣለኒ። ተስፋ ገብር። ወላ ከም ፕሮጀክት ተደይኮነ ማለት እዩ። ኦኬ፣ ኣብዚ ዛንታ እዚ ብዙሕ ኬፍ ደሎ ዝነበሮም ነገራት ነይሮም እንዲዮም። ኦፍ ኮርስ ግን ከተሕፅሮ ስለ ዝደለኻ የሕፂርካዮ ኣለኻ። ካልእ ናቶም ዛንታ ዳርጋ ዛንታ ሙሉእ ዝኾኑ ካልእ ኣጋጣሚታት ነይሮም እዮም። ግን ካብቲ ኣብ ናይ ጋዜጠኝነት ተመክሮኻ ወይ ከዓ ኣብ ኣልጀርያ ዝነበረ ተመክሮኻ ሲ ካልእ ደስ ድብለኒ ዝሰማዕኽዎ ብዛዕባ ዕርቂ ናይ፣ ኦኬ፣ ብዝመረፅካዮ ጌርካ ክትገልፃ ትኽእል ኢኻ። እዚኣ ሜይቢ ነቲ ህዝቢ እውን ኣብ ካልእ ነገራት ዘእትዎ ስምዒት ወይ ዛዕባ ከይፍጠር በቲ ዝደለኻዮ መልክዕ ጥራይ ኣነ ነቲ ዝነበረ ስእሊ፣ ሕሉፍ ስእሊ ወይ እውን ንስኻ ሲ ከም ማሕሙድ ዝተሳተፍካዮም ኣጋጣሚታት እየ ከብል ደልየ። ኣብቲ ናይ ኣልጀርያ ዝነበርካሉ እዋን፣ ኣብቲ ዕርቂ ኢትዮጵያን ኤርትራን ዝነበረሉ፣ እቶም ዝመፁ ዝነበሩ ሚኒስተራት ምስኦም ዳርጋ ናይ መዓልታዊ ርክብ ነይርኩም፣ ቀፃሊ ምስኦም ሲ ርክብ ነይርካ። ኣብዚ እንታይ ትዝክር ገለ? ከይተፈለጠካ ጋዜጠኛ እንዲኻ ኮንካ? ዳሕራይ ኣብ ገምጋም ከምፃከ ከመይ ገምጊምካ ንገር? ያ፣ ኣነ ኣልጀርያ ዝኸድኩሉ 98 እዩ። ኣብ መጀመርታ፣ መጨረሻ 97፣ 98 እዩ። ያ፣ ንሕና ኣቲና፣ ድሕሪኡ ነዊሕ ከይገበርና እቲ ሕማቕ ኣጋጣሚ እቲ ኲናት ናይ ባድመ ጀሚሩ ማለት እዩ። ፈርስት ይር ከለኹ ዩኒቨርሲቲ ማለት እዩ። ኣብኡ ኤምባሲ የለን ናይ ኤርትራ ኣብ ኣልጀርስ፣ ኣንፎርቹኔትሊ ክሳብ ሕጂ እውን የለን። ሕጂ እታ ሓንቲ ትእክበና ዝነበረት ማሕበር ናይ መንእሰያት ነይሩ፣ ናይ ተማሃሮን መንእሰያትን ዝበሃል ማሕበር ነይሩ። ጥቡቕ ርክብ ምስቲ ኣብ ኣስመራ ዘሎ ከምቲ ኣይነበሮን፣ ግን ጥራይ እቶም ተማሃሮ ስለ ዝነበሩ ብኡ ተማሃሮ ኤርትራውያን ንዕኦም ዝእክብ ቦታ ስለ ዝነበሮ ቤት ፅሕፈት ነይሩ። ኣብኡ ትራኸብ ማለት እዩ። ሞር ማሕበራዊ ርክብ እዩ ነይሩ። ኣብኡ ነርና ማለት እዩ። ኣብኡ ከለና እቲ ኲናት ጀሚሩ። እቲ ኲናት ምስ ጀመረ ከም ዝኾነ ኤርትራዊ ዜጋ ተተንኪፍና። ክንገብሮ ዝግባአና ነገር ኣሎ ኢልና ክንነጥፍ ጀሚርና ማለት እዩ። ኣብቲ ማሕበር ኮና ወይ ኣብቲ መራኸቢና ቦታ ኮና ማለት እዩ። እቲ ዝድለ ነገራት ቅጥዕታት እንዳተርጎምና ገለ መለ ገለ ገና ኣብቲ ናይ ኣልጀርስ ኣግሪመንት ከይበፅሐ ከሎ፣ ኣብቲ ኔጎሽዬሽን ከይተጀመረ ከሎ ማለት እዩ። ኣብቲ ዘሎ ጋዜጣታት ብፍላይ ኣብ ካልኣይ ዓመት ዝኣኽተኽሉ 99 ማለት እዩ፣ ምስቲ ናይ ጆርናሊስት ዓለም ኣትየ ስለ ዝነበርኩ ርክባት ስለ ዝነበረኒ ጀሚረ ማለት እዩ። ከም ብውልቀይ ከምኡ እውን ምሳይ ዝነበሩ ዝተፈላለዩ ተምሃሮ እዚ ከምዚ ዓይነት ስራሕ ኣብ ጀመርናሉ ግዜ እዩ እቲ ናይ ኣልጀርስ ኔጎሽዬሽን ጀሚሩ ማለት እዩ። ኦኬ። ሽዑ ናይ ኣጋጣሚ ኮይኑ ከማን እቲ ንቕመጦ ነበርና ከባቢ እቲ ቦታ ልክዕ ፊት ንፊት ምስቲ እቶም ዴሌጌሽን ናይ ኤርትራ መፂኦም ዝእከብሉ ዝነበሩ ቦታ በቃ ሓደ ስትሪት እዩ ዝፈልየና ካብኡ ነይሩ ማለት እዩ። ኦኬ። እሱ ከምዚ ሆቴል ዓይነት ኮይኑ ፓላስ እዩ፣ ናይቲ ፕሬዚደንታል ሆቴል እዩ። እቶም ኣጋይሽ ናይ ፕሬዚደንት ቡትፍሊቃ ዝኣትውሉ እዩ ነይሩ። ሽዑ ኣብኡ ክንከይድ ጀሚርና ማለት እዩ። እቲ ኣምባሳደር ናይ ኤርትራ ኣብ ግብፂ ዝነበረ መሓመድ ዑመር ማሕሙድ ይበሃል። እሱ ናይ ኣልጀርያ እንታሽሙ ሒዙ ስለ ዝነበረ፣ ኣብ ኣልጀርያ ስለ ዘየለ ማለት ዘዋሪ ኣምባሳደር ስለ ዝነበረ፣ እሱ ብፍቓድ ናቱ ክንረኽቦም ንኽእል ነርና። ዳሕራይ ድማኒ ሓቂ ሓይሽ እሶም እውን ይደልዩና ነይሮም። እንታይ ኣብቲ ዓዲ ጸለውቲ ምዃን የድሊ እዩ። ጸላዊ ምዃን የድሊ እዩ። ማለት ሓደ መንጎኛ እንድሕር ኣሎ ኮይኑ ነቲ እቲ መንጎኛ ሻራ ክሕዝ ኣይክእልን እዩ። ብሓደ እዩ ዝርእየካ እቶም ኣልጀርያ። ግን ድማ ብሜድያ ናቶም ብጣዕሚ ታሽሙ ስለ ዝነበረ ፍሪ ሜድያ ኣሎ፣ ፍሪ ፕሬስ ኣሎ ኣብ ኣልጀርያ ኣብቲ ግዜ ብፍላይ ሞር ካብ ሕጂ ማለት እዩ። ኣብኡ ነፀብራቕ ክነውፅእ፣ ኣብኡ ብዛዕባ እቲ ጉዳይ ናትና ክንዛረብ፣ እተን ሜድያታት ኣብኡ ዘለዋ ድማ ብዛዕባ ኤርትራ እኹል ፍልጠት ሃልይዎም ክዛረባ። እዚ ድማ ወላ ነቲ ኔጎሽዬሽን ዝመርሕ ዘሎ ኣካል ጽልዋ ከሕድረሉ ስለ ዝኽእል ካብ ዝብል ተራና ክንፃወት ጀሚርና ማለት እዩ። ካብኡ ናብኡ ድማ ኩሉ ኣብ ዝመፁሉ ግዜ ኣብ ዝነበሩሉ እቶም ናይ ኤርትራ ዴሌጌሽን ኣብ ኣልጀርያ ኣብ ዝፀንሑሉ ግዜ ብቁፅሪ እቲ ዝፀንሑሉ መዓልቲ ንረኽቦም ነርና። በይነይ ኣይኮንኩን፣ ምሳይ እውን ብዙሓት ኣሕዋት ነይሮም። እንዳኸድና ንረኽቦም ነርና። ዘለዎም ሻቕሎት ንፈልጥ፣ ዘልይዎ ነገር ከማላእ ዝብልዎ ኣብ ኣልጀርያ ንሰርሕ፣ ክንጸሉ ንፍትን፣ ዝድለ ነገር ንኣብነት መግለጺ ክወፅእ ከሎ ናብ ፍሬንች ተርጊምና ነውፅኦ፣ ኣብቲ ናይ ፍሬንች ጋዜጣታት ናብ ዓረብ ተርጊምና ናብ ናይ ዓረብ ጋዜጣታት ነውፅኦ። ናይ ሜድያ ዕድል እውን ክረኽቡ እቶም ናትና ወከልቲ ክመፁ ንገብር። ከምኡ ዓይነት ነይሩ። እቲ ዝኸይድ ዝነበረ ስምምዓት እውን ብቐረባ ዝተከታተልዎ ነይሩ። ብጣዕሚ መዓልታዊ ርክብ እንዳገበርና ኣብ ምንታይ ከም ዝበፅሕ ዘሎ ቅድሚ ሰብ ንፈልጥ ነርና። እቲ ዝፍቀድ ክንፈልጦ ማለት እዩ፣ በቶም ናይ ኤርትራ ዝንገረና ዝነበረ ማለት እዩ። ስለዚ ተኸታቲልናዮ። መጀመርታ በዓል ድሩዕ እንከለዉ፣ ድሕሪኡ ዓሊ ሰይድ ምስ መፀ፣ ኩሎም ማለት እዩ ክሳብታ መጨረሻ ተፈራረሙላ ግዜ ንከታተሎ ነርና ማለት እዩ። እዚ ሕጂ ክልተ ኣድቫንቴጅ ነርና፣ ወይ ነርኒ ንዓይ እውን ብፍላይ ሓደ ከም ኤርትራዊ ኮይነ እቶም ኤርትራውያን ዝመፁ ሓለፍቲ ስለ ዝፈቐዱልና ክንኣቱ፣ እቲ ቦታ ክትኣቱ ኣይፍቀድን እዩ። ስምካ እዩ ዝፀሓፍ ኣብቲ ታሽሙ ፅሒፎም ክንኣቱ ይፈቕዱልና ነይሮም። ፕላስ ከም ጆርናሊስት ጀማሪ ኣብቲ ግዜ እቲ ጆርናሊስት ጀማሪ በቃ ዝጅምር ዝነበርኩ ድማኒ ብዙሕ ዕድል ፈጢርለይ ንዓይ እቲ ጉዳይ ብቐረባ ክፈልጦ ብዛዕባኡ ክፅሕፍ ካብ ሽዑ ትሒዘ እየ ከማን ክሰርሖ ዝሓሰብኩ እዚ ናይ MA ዲግሪ ዝወሰድኩሉ ወይ ዝሰራሕኩሉ ማለት እዩ። እቲ ፔፐር ብዛዕባ ናይ ኣሜሪካ ስትራቴጂ ኣብ ቀርኒ ኣፍሪቃ እዩ ዝብል። ሽዑ እዩ ተረዲእኒ። ኦፍ ኮርስ ኣልጀርያ እታ መንጎኛ ነይራ፣ ነቲ ስምምዕ ትገብር ዝነበረት ብሓድነት ኣፍሪቃ፣ ውድብ ሓድነት ኣፍሪቃ ተወኪላ ማለት እዩ። ብሓቂ ግን እቲ ዓቢ ሮል ዝፃወት ዝነበረ ድማ ኣሜሪካ እያ። ኣንቶኒ ሌክ እዩ ኣብቲ ግዜ እቲ ንሪኦ ነርና ማለት እዩ። መዓልታዊ ከምዚ ኣነ ንስኻን ኮፍ ኢልናዮ ዘለና ከምኡ ኮፍ እንዳበልና ማለት እዩ። ሕጂ እቲ ርክብ መብዛሕትኡ ሰብ ዘይፈልጦ ብቐጥታ ዝኸይድ ዝነበረ እዩ ዝመስሎ ሰብ፣ ግን ብቐጥታ ኣይኮነን ዝኸይድ ነይሩ። ማለት ኤርትራውያንን ኢትዮጵያውያን ፊት ንፊት ኮፍ ኢሎም ኔጎሽዬሽን ገብሩ ይነበሩ፣ ዝርርብ ገብሩ ይነበሩ። እንታይ እዮም ዝገብሩ? እቶም ናይ ኣልጀርያ ሓለፍትን ኣንቶኒ ሌክ ምስኡ ናቱ ዘሎ ቲምን ናይ ኣፍሪቃ ሕብረትን ተኣኪቦም መፁ። እንደልየኩም ኣለና ብሎም እቶም ኤርትራውያን ይኣትዉ፣ ኣኼባ ገብሩ። ሕጂ ይሰምዕዎም፣ እንታይ እዩ ድልየታት ናትኩም ይብልዎም፣ እቲ ዘሎ ፕላን የቕርቡሎም። ዳሕራይ መልሲ ናቶም ወስዱ፣ ወፂኦም ይፍንዎም ንዖም። ከይዶም እቶም ኢትዮጵያውያን ድማ ረኽብዎም፣ ከምኡ ኣኼባ ገብሩ። እቶም ኢትዮጵያውያን ከ እንታይ ደልዩ ኣለዉ ይርእዩ። ሕጂ ናይዝን ናይዝን ሪኦም ድማ ንሓደ መንጎኛ ዝኾነ ማእከል ዝኾነ ሓድሽ ነገር የውፅኡ። ሽዑ የብሉ። ሕጂ ከምዛ ናይ ምስክር እያ፣ በበይንኻ ኣቲኻ። በበይንኻ ኣቲኻ፣ እወ፣ የዛርብዎም። ሕጂ ቀጻሊ ኣብቲ ንመፀሉ ዝነበርና ግዜ ዊን ኤርትራውያን ኣትዮም ምስ ወፁ፣ ምስቶም ኢትዮጵያውያን ተኣኪቦም ከለዉ ንራኸብ። ሕጂ ከምዚና ከምዚና ኢሎም ክዛረቡ ኣብ መንጎኦም ንሰምዕ። ንዓና እቲ ዝፍቀድ ክንፈልጦ ዝግብኣና እውን ንሰምዕ ማለት እዩ። ዳሕራይ ኣብ መንጎ እንዳተዛረብና ከለና እውን ይፅውዕዎም ሓንሳብ ሓንሳብ። ሕጂ ንሕና እውን ኮፍ ኢልና ንፅበይ እውን ንኸይድ ከም ተማሃሮ ማለት እዩ እቲ ግዜ እቲ። ሕጂ ወላ እቶም ኣልጄርያውያን ኣብቲ ማዕፆ ዘእትውና እቶም ናይ ስኪሪቲ ገለ ገርሞም ነይሩ። እንታይ እዮም እዞም ንኣሽቱ ቆልዑ እንታይ ክገብሩ እዮም ዘእትውዎም ዘለዉ? ሕጂ ኣብ መጨረሻ ሓንቲ ነገር ዘይርስዓ፣ ናይ ኣልጄርያ ኣብቲ ግዜ እቲ ፕራይም ሚኒስተር ዝነበረ፣ እቲ መንጎኛ ዝነበረ ኣሕመድ ኡየሕያ ይበሃል። ሕጂ እኮ እቲ መንግስቲ ስለ ተቐየረ ከይዱ ኣሎ፣ እንታይ ሽሙ ወፂኡ ኣሎ። ብጣዕሚ ክጅምር ከሎ ናይ ሚኒስተር ናይ ፍትሒ ድዩ ዝበሃል? ሚኒስተር ፍትሒ ሚኒስትሪ ፍትሒ። ነይሩ። እቲ መንጎኛ ክኸውን ከሎ ዳሕራይ ፕራይም ሚኒስተር ኮይኑ ማለት እዩ። ኣብቲ ግዜ ኣብቲ ኔጎሽዬሽን ዝነበረሉ ግዜ ማለት እዩ። ሽዑ ይከታተል ነይሩ። ኦፍ ኮርስ እሱ ሓደ ብጣዕሚ ኢንቴሌክቹዋል ሰብ እዩ። እቲ ዝፀሓፍ ዝነበረ ኩሉ ይከታተሎ ነይሩ። ንሕና ከም ኤርትራውያን ንፅሕፎ ዝነበርና ኣብ ዝተፈላለየ እንዳኸድና፣ ኣብ ዝተፈላለየ ጋዜጣታት እንዳኸድና፣ ኣልኸበር፣ ኣልዮም ገለተን ምሳና ፅቡቅ ክኸዳ ዝኽእላ። ናይ ኣጋጣሚ ኮይኑ ድማ ኣልጄርያ ልክዕ ከምዚ ናትና ዝመስል ሰውራ ስለ ዝነበራ፣ ወላ እቲ ሰውራ ኤርትራ ክምስረት ከሎ በቲ ናይ ኣልጄርያ ተፀልዩ እዩ ዝብል ብዙሕ ትንታነ ኣሎ። እንታይ እታ ናይ ኣልጄርያ ሰውራ ሲ ጀብሀት ተሕሪር እያ ትበሃል። ልክዕ ጀብሀት ተሕሪር ትበሃል እታ ናትና እውን። እቲ ምክፍፋል ናይቲ ዞባታት ተገይሩ ነበረ እውን ካብ ናይ ኣልጄርያ ዝወሰድናዮ እዩ። ሕጂ ከምኡታት ስለ ዘሎ እቲ ኣብ ስርዓት ወላ ዝነበረ መንግስቲ፣ ወላ እቲ ሜድያ ወላ እቲ ሰብ ኢን ጀነራል እቲ ህዝቢ ሰውራዊ ሰብ እዩ። ሕጂ ምስቲ ምድንጋፅ ኣለዎ ምስ ናይ ኤርትራ ነገር ማለት እዩ። ዳሕራይ ምስ ተወዲኡ ኩሉ ኔጎሽዬሽን ተወዲኡ ተፈራሪሞም ገለ ከይዶም ካልኣይ ግዜ ኣብ 2000 ዓመተ ምህረት ወርሒ 2 ኣቢሉ ናይ ኤርትራ መፂኦም ነይሮም፣ ሓለፍቲ ናይ ኤርትራ መፂኦም ነይሮም። ሽዑ ፕራይም ሚኒስተር ኮይኑ ረኺብዎም ገለ ኣብ ናይ ድራር ዕድመ ፀዊዖምና ከይድና ማለት እዩ። እቶም ናይ ኤርትራ ኣምባሳደር ፀዊዖምና ከይድና። ሽዑ ይርእየና ማለት እዩ። እስኹም ዲኹም እዛ ሜድያ ቃልቃል ኣቢልኩምና ከም ሻራ ዝንወስድ ጌርኩምና ነይርኩም ኢልና ማለት እዩ። ጋዜጠኛ እዩ ገለ ምስ በሎ። ሕጂ ማዕረ ክንድዚ ሲ እቶም ኤርትራውያን ሲ ይደኽሙ ነይሮም ኣብቲ ግዜ እቲ በይናይ ኣይኮንኩም ብዙሓት ነይሮም ማለት እዩ። ከም ዝመስል ነይሩ እቲ ኣብቲ ግዜ እቲ ዝነበረ ኩነታት ማለት እዩ። ገለ ፍሪ ፍሪ ድብል ስእሊ ኣለካ ተዘክሮታት ናይቶም ኣብኡ ዝመላለሱ ዝነበሩ እሞ ከዓ ንምንታይ ፀቒጦም ዝሰርሑ ነይሮም? ገለ ሕጂ ኣብ ከምዚ ዓይነት ኔጎሽዬሽን ሞር እንታይ እዩ ኣብ ናይ ቀጥታዊ ዘይኮነ ኔጎሽዬሽን እንታይ ኢኻ ትገብር? ሲስተም ኣሎ፣ ሜላ ኣሎ። ኩሉ ሻብ እቲ ናትካ ጠለባት ካብቲ ትደልዮ ንላዕሊ ኢኻ ትጠልብ፣ ኤግዛጀሬት ኢኻ ትገብር። ንኣብነት እዚኣ ጣውላ እዚኣ ናተይ እንድሕር ኮይና ክሳብ እታ እስኻ ዘለኻያ ቦታ ናተይ እየ ዝብል። ንምንታይ? እታ ጣውላ ምእንቲ ክረክብ። ሕጂ ኢትዮጵያ ብጣዕሚ ብከምዚ ዝፃወቱ ነይሮም ኣብቲ ግዜ እቲ። ኤርትራውያን ድማ እታ ናትና ኩሉ ሻብ እታ ናትና ክሳብ እዚኣ ናትና የብሉ። እሶም ግን ውሽጢ ብኤርትራ ኣትዮም ክንድዚ ኪሎ ሜትር፣ 40 ኪሎ ሜትር ውሽጢ ኤርትራ ንኣብነት። ኣብ ኤርትራ ክንዮ 40 ኪሎ ሜትር ዝኾነ መድፍዕ ክህልው የብሉን፣ ኣፅዋር ክህልው የብሉን። ከም ናይ ሴናይ ዝነበረ ገለ ከምኡታት ነይርዎም። እቶም ኤርትራውያን ድማ ብጣዕሚ ኣብታ ሓፁር ናትና ካብዚኣ ናትና ይንህብን ናትና ይንወስድን ትብል ፕሪንስፕል፣ እታ ሰውራዊት ፕሪንስፕል ኣላ። ሕጂ I don't know ኣብቲ ታሽሙ ክንዲ ሓጋዚት ኣይኮነትን ንብል። ካልእ እሶም ኣብ ሜድያ ዝወፅሉ ዝነበሩ ኣጋጣሚታት እውን ነይሩ። እቶም ናይ ኢትዮጵያ ብጣዕሚ ኤግዛጀሬት ገይሮም ዝዛረቡ ነይሮም። ሕጂ ንኣብነት እቲ ዝርርብ እንዳኸዶ ከሎ ሓደ ግዜ ስዩም መስፍን ኢንተርቪው ገይሩ፣ እቲ ዝርርብ ጠጠው ኢሉ፣ ኤርትራ ኣይቅበልን ኢላ ገለገለ ዝብል ዘረባታት ይወፅእ። ከምዚ ዓይነት ድማ እቶም ናትና ወላ ሓንቲ ኣይወፂኦም ታሽሙ ዝገብርሉ ፖለቲካዊ ዝኾነ ብጣዕሚ ክስታይሳ ኣይሰርሑሉን ነይሮም። ኤግዛክትሊ፣ ኤግዛክትሊ። እዚ ነይሩ። ካልእ ኣብቲ ናይ መጨረሻ እውን ገለ ገለ ዝዝከረኒ እቲ ኢንተርቪው ናይ ድሩዕ ዝክር ዝገበሮ ምስ ድምፂ ሓፋሽ፣ እንሆ ጎልጎል፣ እንሆ ፈረስ፣ እንሆ ጎልጎል ዝበለሉ ኣጋጣሚ እውን ሓደ ዓቢ ስእሊ ፈጥረለይ። ድሕሪኡ ግን ኣይመፀን ማለት እዩ። ካልእ ብዙሕ ኣሎ። ኣነሲ I don't know፣ ሕጂ ካልኣይ ግዜ መፅሓፍ ክብል እየ። እዚስ ከም ፅሑፍ ትትፅሓፍ፣ ኣነ ሽዑ ዝሓዝክዎ ኖትስ ኣሎ ክሳብ ሕጂ እውን። ግን ሞርሲ ብዲቴይልስ ኣብ ሓፂር ናይ ቪድዮ ታሽሙ ዘይኮነ ዝፀሓፍ ኣገዳሲ ይብል። ኣብኡ ዝነበረ ብዙሕ ነገራት ነይሩ። ኣብቲ ዝኸይድ ነበረ ኣብ መንጎ ክልቲኦም እውን እቶም ወከልቲ ናይ ኤርትራን ወከልቲ ናይ ኢትዮጵያን ዝመፁሉ ዝነበሩ ኣጋጣሚ ከመይ ነይሩ እቲ ታሽሙ ክትሪኦ ከለካ ብጣዕሚ ዘገርም እዩ። ንኣብነት እቲ ዝምገቡሉ ቦታ ሓደ እዩ፣ ዝበልዕሉ ሬስቶራንት ሓደ እዩ፣ እቲ ዝቕመጥሉ ገዛ ሓደ እዩ። ማለት እቶም ኣልጀርያውያን ሲ ብጣዕሚ ረቂቕ ዝኾነ ታሽሙ ገይሮም እዮም ዝቕበልዎም ነይሮም። ሕጂ ይመፁ፣ ክልተ ሰሙን ገለ ገብሩ፣ ኣስመራ ምለሱ፣ እቲኦም ኣዲስ ኣበባ ምለሱ፣ መይሶም መፁ። ነዚኦም ሕጂ ኣብ ቀዳማይ ፍላወር እንድሕር ገይሮሞም፣ ኣብታ ቀዳመይቲ ግዜ ነቲኦም ኣብ ካልኣይ ተገይሮሞም፣ ኣብታ ትመፅእ ዘላ ነቲኦም ኣብ ካልኣይ ገብሮም፣ እዚኦም ኣብ ቀዳማይ ይገብሮም። ማዕረ ክንድዚ ፌር ታሽሙ ዝኾነ። ነይሩ። እወ። ዳሕራይ ክራኸቡ ከለዉ፣ ክረኣዩ ከለዉ፣ ንኣብነት ክመፁ ከለዉ ክኣትዉ ናብ ሬስቶራንት ይራኸቡ እዮም። ሕጂ ትሪኦም ስቕ ኢልካ ከም ሓደ ኣብቲ ግዜ እቲ ዝነበርኩ ጽልኢ ይንጸባረቕ ነይሩ ኣብ ነንሕድሕዶም ዋላስ? ሕጂ እንታይ ክብለካ፣ ዝገርም እዩ። ምናልባሽ ዘይረኣየ ኣምን እዩ። ግን ኣብቲ ግዜ እቲ ስዩም መስፍን እዩ ነይሩ ናይ ኢትዮጵያ ፎሬን ሚኒስተር ዝነበረ ማለት እዩ። ስዩም ክህልው ከሎ፣ ንኣብነት ናብ ሬስቶራንት እንዳኸደ፣ እቶም ምስኡ ዘለዉ ዓጀብቲ ብዙሓት ኮይኖም ክመፁ ከለዉ፣ እቶም ናይ ኤርትራ ክወፁ ዝረኣኸሉ ኣጋጣሚ ነይሩ። ንኣብነት ሰላማ ይበሃሉን እዮም። ስዩም ተደየለ ግን እቶም ናይ ኢትዮጵያ ሰላም እንዲሎም ሰላም ብሎም እቶም ኤርትራውያን ማለት እዩ። ኣለዉ ኩሎም በዓል የማነ በዓል ገለ ዝፈልጦ ጉዳይ እዩ። ሕጂ እቶም ካልኦት ካብቲ ሚኒስተር ፈሪሖም እቲ ሚኒስተር ሰላም ይብል ዶ ኣይብልን ኢሎም እዮም ዝጥምትዎ። እሱ ድማ ከም ፐርሰናል ነብሱ መሓሮ ወይቲ እዩ። ዝኾነ እንታሽሙ ነይርዎ ናብቶም ኤርትራውያን ሰላም ክብሎም ኣይደልን ነይሩ። ከምኡ ነይሩ። እቶም ካልኦት ግን ሰላም ዝብልዎም ዘዕልሉሎም ሓንሳብ ሓንሳብ ሃይ ሃይ ዝበሃልሉ እውን ትርኢ ኢኻ። ሓደ ግዜ ኣብ ከምዚ መሐንበሲ ድዩ ገለ ታሕቲ ነርና መፂኡ ሓደ ካብኦም ሰላም ኢሉ ከመይ ኣለኹም ገለ ኣምሓራ እዩ ኢሉ ኣብቶም ሓቲቱ። ዓበይቲ ኸ? ንኣብነት በዓል ድሩዕ፣ በዓል ስዩም መስፍን ገለሲ ሰላም ኣይበሃልን ዝኾነ ነይሩ። ዝርርብ የለን? ሰላም ኣይነበረን። ኖ፣ ኖ፣ ኣይነበረን። ሓንሳብ ሓንሳብ ለካ ኣለኹ እቲ ሚኒስተር ተደየለ ሰላም ብርእሶም ከደ ሰላም ከምዚ ኢሎም እንዳሓለፉ ገለ ይብልዎም ነይሮም። መፂኦም ግን ከምዚ ሰላም ገለ ዝበሃሉ ኣይነበረን። ኣጋጣሚ ግን ንመጀመርታ ግዜ ዓሊ ሰይድ ኣብ ዝመፀሉ ግዜ፣ I don't know ንምንታይ እዩ ዓሊ ከማን ነብሱ መሓሮ፣ ሽዑ እንታይ ደኣ እዩ ገለ ኢሉ ገሪሞ መፂኡ ሚኒስተር ኮይኑ ዓሊ ሰይድ ናይ ወፃኢ ጉዳይ ሚኒስተር ናይ ኤርትራ ኮይኑ ምስ መፀ ኮፍ ኢሉ እንከሎ እሶም ደንጉዮም መፂኦም፣ ክልተ መዓልቲ ደንጉዮም መፂኦም። ንምንታይ? እቲ ኲናት ይኸይድ ስለ ዝነበረ ኣብ ዝኾነ ኣብ ሓያል ቦታ ኮይኖም ክመፁ ስለ ዝደልዩ ዝነበሩ ሚዛን ናይቲ ታሽሞ ክኢሉ ክልተ መዓልቲ ኣደንጉዮሞም። እቶም ናይ ኤርትራ ክልተ መዓልቲ ጽበዩ ነይሮም። ነፃ ስለ ዝኾኑ ድማ ምስኦም ንውዕል ነርና ንኸይድ ገለ። ሕጂ ኣብኡ ኮፍ ኢልና እንከለና መፂኡ፣ ካብ ኤርፖርት መፂኡ መስፍን ማለት እዩ። እቱ ምስ በለ ትኽ ኢሉ መፂኡ ንዓሊ ሰላም እዩ እንኳዕ ሓጎሰካ ኢልዎ ሚኒስትር ናይ ወፃኢ ጉዳይ ስለ ዝኾነ። ሽዑ እቲ ዘረባ ወላ ኣብኡ ዝነበረ ዋ እንታይ ደኣ ሰላም እኮ ይብለና ኣይነበረን ገለ። እንታይ ደኣ ኮይኑ ሎሚ ታሽሙ ኢልና ገለ። ካብቲ ዘስሕቕ ነገር ዓሊ ዝበሎም ምናልባሽ ድሩዕስ ናይ ካድር ሓላፊ መምህር ናይ ካድር ስለ ዝነበረስ ኣብ ሳሕል ቀፂዕዎ ከይከውን ገለ ኢሉ። ሕጂ ከምኡታት ብዙሕ ዕላል ነይሩ። Anyway፣ ግዜ ረኺብና ንዓይ ብዙሕ ክብል ምደለኹ ነይረ፣ ምኽንያቱ ግን ናብ ካልእ ከየእትወካ ደሓን ንግደፎ። ብዘይካዚ ኣብቲ ናይ ኣፍሪካ ይሮ ደሓን ኣብቲ ናይ ኣርት ንምፃእ። ካብኣይ ቆሪፀ ንድሕሪት መሊሰካ። ኣብቲ ናይ ኣፍሪካ ይሮ ኣብ ከመይ ኣጋጣሚ እንታይ ዓይነት ንጥፈታት እውን ጌርኩም እስከ ንእሽተይ? እወ፣ ሕጂ ብሕፅር ዝበለ ኣፍሪካ ይሮ ክጅምር ከሎ ከምታ ዝበልኩኻ ብሓሳብ ናይ ሙዚቃ እዩ ጀሚሩ። ሙዚቃ ሚክስ ሙዚቃ ክንገብር ተባሂሉ ጀሚሩ ብኣሕመድ ዑመር ዝበሃል ሙዚሽያን ኤርትራዊ እዩ፣ ግብፃዊ እዩ። ክልቲኡ እዩ ማለት በዲኡ ግብፃዊ በብኡ ኤርትራዊ እዩ። ኣብ ግብፂ ተወሊዱ ስለ ዝዓበየ ግን ሞር እቲ ናይ ኤርትራ ካልቸር ኣይነበሮን ኣይዓበየሉን፣ እቲ ናይ ኤርትራ ሙዚቃ ኣይነበረሉን። ብጣዕሚ ንፉዕ ኣቀናባሪ ናይ ሙዚቃ እዩ፣ ዘያሚ እዩ። ኣብ ዝተፈላለያ ኣብ ዝተፈላለያ ባንድታት እዩ ዝሰርሕ፣ ኣብ ግብፂ ማለት እዩ። ብጣዕሚ ውሩይ እዩ። ሕጂ እቲ ዝተርፎ ዝነበረስ ናይ ኤርትራ ሙዚቃ እዩ። ሕጂ ናይ ኤርትራ ሙዚቃ ዲስካቨር ንክገብር ብዙሕ ፅዒሩ ማለት እዩ። ክሳብ ናብ ኤርትራ ገይሹ ምስ ሰበይቱ ኣሜሪካዊት እያ ገለ። ሕጂ ካብኡ ተበጊሱ እንታይ ኢሉ፣ ኣነስ ክልተ ብሓደ እየ፣ ሓደ ሰብ ኮይነ ክልተ ታሽሙ ዘለኒ እዩ። ክልተ ወኒ ናይ ሙዚቃ ዘለኒ፣ ክልተ ኦሪጅን ዘለኒ፣ ክልተ ናይ ኣፍሪቃን ናይ ዓረብን ዘለኒ እየ። ስለዚ እዚ ከንፀባርቕ ኣለኒ ካብ ዝብል ሓሳብ እዩ ኣምፂዎ። ከም ሓደ ፕሮጀክት፣ ዓቢ ፕሮጀክት ኣፍሪካ ኢልዎ ዝበሃል፣ ኣፍሪ ኣብ ናይ ኣፍሪካ ማለት እዩ፣ ካይሮ ድማ ካይሮ እዩ። ብከምኡ ጀሚሩ ማለት እዩ። ዳሕራይ ፀኒሕና ንሕና ኣነን ካልኦትን ኣቲና ኣብቲ ፕሮጀክት ማለት እዩ። ልዕሊ ኣርባዕተ ወይ ሓሙሽተ ዝኾኑ ኣልቡማት ኣለዉ ተሰርሑ። ሰርች ገይሮም ሰብ ክረኽብዎም ይኽእሉ ኣብ ስፖቲፋይ ዋላ ኣብ ኢንስታግራም ወይ ካልእ። ዳሕራይ ፀኒሕና ኣብ 2018 ድማ ናይ ሓባር ቦታ ፈጢርና፣ ስቱድዮ ማለት እዩ። ነቲ ንዓና ዝመስል ኣይደንቲቲ ንክንእክብ፣ ናይ ሙዚቃ ኣይደንቲቲ ንክንገብር ዝገበርናዮ ነይሩ። ባንድታት ልዕሊ ኣርባዕተ ሓሙሽተ ዝኾና ባንድታት ኣብ ትሕቲኡ፣ ትሕቲ ኣፍሪካ ሂሮ ዝሰርሓ ነይረን። ሓንቲ ካብአን ስኒት ትበሃል ናይ ኤርትራ ባንድ እያ። እቶም ካልኦት ግን ናይ ኣፍሪቃ፣ ናይ ዓረብ ባንድታት ነይሮም። ከም ዝበልኩ ኣልቡማት ኣሎ፣ ብዙሕ ፕሮጀክትታት ኣብ ገለ ዕብይ ዕብይ ዝበሉ ኮንፈረንስታት ብዙሕ ሰሪሕና ኢና። ምስ ካልኦት እውን ተቢልና ከም በዓል ናይል ፕሮጀክት ዝበሃል ኩሉ ሰብ ብዙሕ ርእይዋ ክኸውን እታ ደርፊ እብራሂም ፋኑ ዝደርፈላ ካልእ፣ ምስኡ እውን ተሓጋጊዝካ ብዙሕ ነገር እዘን ሃገራት ናይ ናይል ፈለግ ብፍላይ 11 ሃገራት ኢንክሉድ ንኤርትሪያ ማለት እዩ። ዝተሰርሐ ስራሕ ናይ ሙዚቃ፣ ናይ ሚክሲን፣ ናይ ካልእ ብዙሕ ነይሩ ማለት እዩ። እዚ መቸም ኣብ መጻኢ ናቱ ፓርት ጌርና ክንዛረበሉ ተስፋ ገብር። ግዜና ከይዳ መስለኒ፣ እቲ ዝለዓለ ተዛሪበ ኣኺላ። ኣኺላ። ኦኬ። ተስፋ ገብር እቲ ናይ ጋዜጠኛ ቦታ ጽቡቕ ዕጸዋ ወሲደ። እስከ ደሓን ግዜ ሂበካ። ዕጸዋ። ኣነ ክዓጽዋ? እወ። ካሃሴካ ሎሚ። ክዓጽዋ ኣይክእልኒ። ኣይክእልኒ። ማለትሲ ደይ ሽመተይሲ ኣልዕል ኣቢለ ኩሉ ክወስዶ ኣይክእልኒ። ኣነ ድማ 10 ካብ 10 ይህበካ ነይረ ብሕቶኻ። ክቡራት ተኸታተልቲ፣ ንስኹም ከ እንታይ ትብሉ? ኣብ ኮሜንት ጽሓፉልና። ፍጹም በራኺ ከምኡ ጆርናሊስት። ኣብ ዝመጽእ ዘሎ ፓርትታት ምሳና ጽንሑ። ይቐንየልና። ይቐንየልና። ልዑል ፈጣሪ ካብ መከራ ስቓይ ሓልወና።